እዙ ድምፅ ራዲዮ ኤረናዩ ዕለታዊ ዜና ኣብ መንጎ ኢትዮጵያን ሱዳንን ናብ ዝካየድ ዘሎ ደባዊ ግጭት ኤርትራ ኢድ ከም ዘእተወት ገሊጻ። ሚኒስትር ዑስማን ሳልሕና ኣማኻሪ ፕሬዚደንት የማነ ገብረአብን ናብ ሱዳን ብምኻድ ኣብ ዘብጽሕዎ መልእኽቲ እዩ ኣብቲ ደባዊ ግጭት ሰራዊት ኤርትራ ከም ዘይተሳተፈ ዝግለጽ ዘሎ። ማዕከናት ዜና ዓረብ ኣብ ዝህብኦ ዘለዋ ጸብጻብቲ ካብ ፕሬዚደንት ኢሳያስ ዝተላእከ ደብዳቤ ኤርትራ ንኩነታት ትዶብ ብቐረባት ትከታተሎ ከም ዘላ ድሕሪ ምግላጽ ኣብቲ ጉዳይ መርገጺ ኤርትራ ኣብ ጎኒ ሱዳን ከም ዘሎ የመልክት። ዝሓለፈ ሰሙን ሚኒስትር ጉዳያት ወጻኢ ሱዳን ንኢትዮጵያዊ መዘኑ ዝሃቦ ምላሽ ምስ ሰራዊት ኢትዮጵያ ተጸንቢሩ ሰራዊት ኤርትራ ኣብቲ ኩነታት ከም ዝተሳተፈ ዝገልጽ ነይሩ። መንግስቲ ኤርትራ ብሓደ ወገን ናብ ጎኒ መንግስቲ ኢትዮጵያ ብምስላፍ ምስ ህወሓት ኣብ ዝካየድ ዘሎ ኩናት እናተሳተፈ ብኻልእ ወገን ከዓ ኣብ ጎኒ ሱዳን ደው ከም ዝብል ምግላጹ ስክፍታ ዝፈጥር ከም ዝኾነ እዮም ዲፕሎማስያውያን ምንጭታት ዝገልጹ። ብተወሳኺ ኣብ ቀርኒ ኣፍሪቃ ሰፊኑ ዘሎ ሓድሽ ወተሃደራዊ ወጥሪ መንግስቲ ኤርትራ ኣሉታዊ ተራ ይጻወት ኣሎ ክብሉ እዮም ፖለቲከኛታት ዝኸሱ። ኣብ ትግራይ ኣብ ዝሓለፈ 3 ዋርሕ ዝተፈጸመ ህልቂት ኢሉ ኣምነስቲ ኢንተርናሽናል ዘውፅኦ መግለጺ መንግስቲ ኢትዮጵያ ነጺግዎ። ሚኒስትር ጉዳያት ወጻኢ ኢትዮጵያ ኣብ ዝሃቦ ቃል እቲ ኣህጉራዊ ትካል መሰኻኽር ኢሉ ካብ ዘቕረቦም ሓደ ከምቲ ዝተጠቕሰ ኣብ ኣኽሱም ዝነብር ቀሺ ዘይኮነስ ኣብ ቦስተን ዝነብር ኢትዮጵያዊ ክብል ከም ኣብነት ብምጥቃስ ነቲ ጸብጻብ ከም ዘይቅበሎ ኣፍሊጡ። እቲ ብሰራዊት ኤርትራን ኢትዮጵያን ተፈጺሙ ዝበሃል ዘሎ ጃምላዊ ህልቂት ኣብ ማሕበረሰብ ዓለም ከቢድ ስምባደ ፈጢሩ ከም ዘሎ ኣብ ዝግለጸሉ ዘሎ እዋን ኣምነስቲ ኢንተርናሽናል ነቲ መጽናዕቲ ኣብ ዘካየደሉ እዋን ስሩዕ መስርሕ ከም ዝተኸተለ እዩ ዝገልጽ። እቶም ናይ ዓይኒ መሰኻኽር ተባሂሎም ዝተጠቕሱ 41 ውልቀ ሰባት ንድሕነቶም ተባሂሉ ኣስማቶም ስለ ዝተቐየረ እዩ ምምስሳል ኣስማት ኣኸቲሉ ክኸውን ዝኽእል ብምባል ምላሽ ይብሉሎ ኣምነስቲ ኢንተርናሽናል። ብፍላይ ካብ 19 ክሳብ 29 ሕዳር 2020 ኣብ ኣኽሱምን ከባቢኡን ተፈጺሙ ዝበሃል ዘሎ ህልቂት ሰላማውያን ሰባት ብሰራዊት ኤርትራ ዝተፈጸመ ምዃኑ እዩ ኣብቲ ጸብጻብ ቀሪቡ ዘሎ። ሚኒስትር ጉዳያት ወጻኢ ኢትዮጵያ መግለጺኡ እዚ ናይ ኣምነስቲ ኢንተርናሽናል ጸብጻብ ማሕበረሰብ ዓለም ነቲ ኣብ ማይካድራ ብሰራዊትን ምልሻን ህወሓት ዝተፈጸመ ኣብ ዓሌት ዝተመርኮሰ ጃምላዊ ህልቂት ኣቓልቦ ንኸይገብር ሸፊንዎ ኣሎ ክብል እዩ ዝኸስስ። ቅድሚ ሒደት መዓልታት መንግስቲ ኤርትራ ነቲ ብኣምነስቲ ኢንተርናሽናል ዝወፀ ጸብጻብ ብመገዲ ሚኒስተር ዜና ኣቢሉ ናይ ኣሉታ ምላሽ ይብሉ እዩ። ኤርትራ ዳግማይ ኣባል ባይቶ ሰብኣዊ መሰላት ሕቡራት ሃገራት ክትከውን ዘኽእላ ድምፂ ክትረክብ ጎስጓስ ተካይድ ከም ዘላ ተገሊጹ። ሂዩማን ራይትስ ዎች ኣብ ዘውፅኦ ጸብጻብ ሕብረት ኣፍሪቃ ኣባል ሃገራት ኣብ ባይቶ ሰብኣዊ መሰላት ክምረፃ ንዘካይድኦ ጎስጓስ ደገፍ ዝገብር እኳ እንተኾነ ኤርትራ ግና ኣባልቲ ባይቶ ክትከውን ከም ዘይግባእ ድሕሪ ምግላጽ ደገፉ ከይህባ ተማሕጺኑ። መንግስቲ ኤርትራ ኣሎ ዝበሃል ኩሉ ዓይነት ምግሃዝ ሰብኣዊ መሰላት ኣብ ልዕሊ ገዛእ ህዝቡ እናካየደ ኣባል ባይቶ ሰብኣዊ መሰላት ክኸውን ንውድብ ሕቡራት ሃገራትን ዝቖመሉ መትከላትን ምንኣስ ምዃኑ እዩ ዝገልጽ እቲ ኣህጉራዊ ትካል። ብተወሳኺ ህዝቢ ኤርትራ መሰረታዊ ሰብኣዊ መሰላቱ ተጋሂሱ ንዓለም እኳ ናይ ረድኤት ጥርዓን ከም ዘየቕርብ ተገይሩ ተታሒዙ እናሃለወ ንመንግስቲ ኤርትራ ኣባል ባይቶ ሰብኣዊ መሰላት ምምራጽ ንኣውያተ ህዝቢ ጸመም እዝኒ መሃብዩ ብምባል ኣብ ሂዩማን ራይትስ ዎች ዳይረክተር ቀርኒ ኣፍሪቃ ሌቲስያ ባደር ገሊጻ። ንሳ ብተወሳኺ ብምኽንያት ምክልኻል ለበዳ ኮቪድ-19 ንህዝቢ ብጎረሩኡ ዝሓዘ መንግስቲ ኤርትራ ብኣሽሓት ዝቝጸሩ መንእሰያት ተምሃሮ ናብ ሳዋ መልኣኽን ኣብ ትግራይ ኣብ ዝካየድ ዘሎ ኩናት ምስታፉን ግና ከም ዘይዓገቶ ብምሕባር ሕብረት ኣፍሪቃ ንባህርያት መንግስቲ ኤርትራ ብግምት ብምእታው ደገፉ ከይህብ ምሕጽንታ ኣቕሪባ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።